ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፈር ግበረሉ፣ ደንበ ከናፍረይ ከኣ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፉኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ ሎኻት እዩ፣ ይዝልፈኒ ዘይቲ ርእሲ እዩ። ርእሰይ ኣይእበዮ፣ ጽምኢ ግና ብእከዮም እዩ። ኮረዶም ዝጸረፉ ቃላተይ ጥዑም ምዃኑ ይሰምዑ እዮም። ሰብ ንምድሪ ዝትልሞን ዝሓርሶን ኣዕጽምትና። ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውክል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ ካብ መፈንጠራ ኣነ ክሓልፍ ከለኹ ረሲኣን ኣብ መጻወድያኦም ይውደቑ። ኣሜን። ኣሜን። ሃሌሉያ። ብዓወተይ ናይ እግዚኣብሄር ወይ ብድምፀይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ እኩዕ፣ ሽግረይ ኣብ ቅድሚኡ ይነግር። መንፈስ ኣብ ውሽጡ ሽግረይ ኣብ ቅድሚኡ ይነግር፣ መንፈሰይ ኣብ ውሽጠይ ምስ ማህመመ መገደይ ፈለጥካ። ኣብታ ዝሓልፋ መገዲ መፈጠርያ ኣብኡ እውን ኣብኡ ለይን ኣብኡ የማን ጠሚተ እሞ ርኤ፣ ዝፈልጠኒ የልቦን። መዕቆብየይ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ እወይ፣ ንስኻ መዕቆብየይ፣ ኣብ ምድሪ ህያው ግደይ ኢኻ። ኣብ ብዙሕ መንከራይ እየ ዘለኹ እሞ ኣውያተይ ስማዕ። ሓይሎምን እዮም እሞ ካብ ሰጎግተይ ኣናግፈኒ። ንስምካ ከማስሱ ንነፍሰይ ካብ ማእሰርቲ ኣውፂኦም እያ። ሰናይ እትገብረለይ ኢኻ እሞ ጻድቕ ክበኒ እዩ። ሃሌሉያ። ክበኒ እዩ። ሃሌሉያ። ኣሜን። ኣሜን። ሃሌሉያ። ቀጽላ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይክእሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገብር ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃናት የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታማትን መበለታትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ንኣምላኽ መዝሙር ሰናይ እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ይእክብ ኣሎ። ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓል ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግን ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩ፣ ንኣምላኽና ውዳሴ ብመሰንቆ ዘምሩ። ነቲ ሰማይን ብደበና ዘጉልብቦ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ እንስሳን ዝምህልሉ፣ ጨዋጫዊትን ከዋኽብትን ዝምግብ ዘምሩ። ንሓይሊ ፈረስ ኣይህብን ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ ንጸጋኡን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎ እዩ እሞ፣ ዎ የሩሳሌም ንእግዚኣብሄር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዶ ከም ፍርፍራፍ ይድርብዮ። ኣብ ቅድሚ ቁሩኽ መን ይቐውም? ቃሉ ይሰድድ እሞ የብኩኾ። ንፋስ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱ፣ ፍርድታቱ ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ ከምዚ እናበለ ባረኾ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋነዎ ኢኻ" በለ። ምስጋና ንእግዚኣብሔር ኣምላኽ። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። በርጌታ። ክፍልታት ጸሎት። እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ፣ እዛ ዓለም እዚኣ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳእን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ኣሰንብድ፣ ነቲ ዘለኣለማዊ ፍርድኻ ኣንብርከኽ። በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላክ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን። ንጽህቲ ድንግል ላዕሊ ኣላ። እሺ። ወንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረዳኢኺ ዘርግሒ፣ ነቲ ኣብ ሕልና ከም ማዕበል ዝገማጠል ክፋእ ሓሳባትን ኣባኺ ኣርሕቕዮ። ነታ ሕምምቲ ነፍስኺ ብኸንቱነት፣ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ እዩ እሞ፣ ናብ ጸሎት ምንቃሕን ኣበግስያ። ብኸንቱ ምኽንያት ከኣሊት ምሕረት ትልምን ኣላይት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን። ኣሜን። ሃሌሉያ። ጸሎት ይቕጽል። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣትን ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምታ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን ምግቢ ትህቦም። ወኣምላኽናን መድሓኒናን ወተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ኦ ልዑል ኦ ጎይታ፣ ብሩኽ ኢኻ እሞ። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ርድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስግናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሰዓን ንዘለኣለም ኣለም። ኣሜን። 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 ኦ ልዑል ጎይታ፣ ንኣኻ ምእማንን ብስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ቀጽላ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ሙታንን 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 ሙታን ኦ ጎይታ ሓጢኣት፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ወልድን መንፈስ ቅዱስ፣ ሎምን ኩሉ ሰዓት ንዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን የሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ የሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘክርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማእታት ኣኽሊሎም፣ ንጻድቃናት ዕልልቶም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጌታ መሓረና፣ ኦ ጌታ መሓረና፣ ኦ ጌታ ባርኸና። ኣቦና ጸሎተ ሃይማኖት። ናይ ሃይማኖት ጸሎት ኩሉ ብዝሓዘ፣ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ዘሎ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት እውን ንኣምን፣ ትንሳኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኣይ ቅዱስ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህ መፍቀሪ ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽ ለኣኸልና። ብጸጋን ርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ኣምልኾን ግርማን ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግበኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ናይ ሰሉስ ድያ? ናይ ሰሉስ። ኖ፣ ኖ። ስምካ ዘይመውት ህያው ዘይድቅስ ትጉህ እዩ። ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ ጎይታ፣ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ጸሊ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሶም ሕደገሎም፣ ናብ ግብሪ ሓጢኣቶም ኣይትጠምት። ንስሕኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ፣ ኦ ጎይታናን ኣምላኽናን፣ ትርኢ እምበር ኣይትረኣን ኢኻ። ኦ መሓሪ፣ ጠምተና፣ ተመለሰና። ኣብዚ ዘሎ ዓለምን ኣብ ዝመጽእን ክንሰግደልካ፣ ንስምካ ብሕብረት ከነመስግንን ከነኽብርን ክንውድስን ብሓደ ወድኻ ብእኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም። ይእዜኒ ወዘልፈኒ ወለዓለመ። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ክነስተብዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዐንቀፍን ሓሉ። ነገርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ መሐረነ እግዚኦ፣ መሐከነ እግዚኦ፣ ተሣሃለነ። እግዚኦ መሐረነ እግዚኦ፣ መሐከነ እግዚኦ፣ ተሣሃለነ። እግዚኦ መሐረነ እግዚኦ፣ መሐከነ እግዚኦ፣ ተሣሃለነ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወልድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠቅለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገበርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልቀ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገደፉከ መታሕትከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተቈራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአጽሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገጹከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ድኅር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዐነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዐነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዐነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ብሩክት አንቲ ማርያም። ብሩክት አንቲ ማርያም። ሠናይት ማርያም። ኤሎሄ፣ ኤሎሄ፣ ላማ በጸራኅከ ተማኅፀነ ላነስማ። እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምሕሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሜን። ትሰምዕ። መሐረነ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስርይ። ወአድኅነነ ወማኅፀነ ነፍስነ ወሥጋነ ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። አበሳነ ወፈኑ ሣህለከ ላዕሌነ። ውእቱ ሣህልየ። ሃሌሉያ መሐረነ መሐሪ። ወተሣሃለነ ኃይለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማዒ ወትረ። በሃሊ ዘውስተ ዘውስተ አድኅኖ። አምላክነ ጻድቅ እስመ ጻድቅ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። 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 መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። ወአምላኪየ። ነፍስየ እምኵሉ ምግባረ እኩይ ኣድኅና ለነፍስየ። አማኅፅን ነፍስየ። አማኅፅን ነፍስየ። አማኅፅን ነፍስየ። አምላከ ምሕረት። ኀበ ንጉሠ ስብሐት። አምላኪየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ዘይክል ኵሉ ወአልቦ ዘይሳኖ። ነዳያን ረዳኤ ምንዱባን ንሕነ ኀቤከ ተማኅፀነ። አልቦ ዘይሳኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ለኵሉ ወአልቦ ዘይሳኖ። አምላከ ነዳያን ወተስፋ ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ። ዕዝራ ተወከፍ ምህላነ። ሰላመከ ሀበነ ወማእከለነ። ወሚማተከ እምኔነ። ሃሌሉያ። ሳለ ጊዮርጊስ ኀበ እግዚአብሔር ወጸልይ በእንቲአነ። ሐረድዎ ወገመድዎ ወዘረዎ ሥጋሁ ከመ አመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ኀደረ መንግሥተ ክብር ወረሰ። ሣህለነ እግዚኦ ሣህልከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እስከ በረከትከ በሰላም ለቅድስት ቤተ ክርስቲያን። አባ ባርከኒ መልአከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሠ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም ለአብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት። እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ። መሐረነ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። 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 በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም። እግዚኦ ምሕረትከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ለኩሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። ነፍሰ አቡነ እንጦንዮስ። እግዚኦ ለጳጳሳቲነ መቃርዮስ ወሲኖዳ። እግዚኦ ለሀገሪትነ ኤርትራ። እግዚኦ በዛቲ ሀገር። እግዚኦ ለመካንነ ደብረ ሰላም መድኃኔዓለም። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህልላና፣ ጾምና ኩሉ ድማ ተቐበለልና። ንሰብ ነነዌ ከም ተቐበልካሎም ኣምላኽና፣ ንዓና ድማ ተቐበለልና። ምምላስና ካብ ልቢ ከም ሰብ ነነዌ ግበረልና እሞ፣ ብልቢ ተመሊሶም ምስ ለመኑኻ፣ መዓት ዘቑረርካሎም፣ ምሕረት ዘውረድካሎም ንስኻ ኣብ ቀረባ ኢኻ እሞ ኣምላኽና፣ ንሕና ድማ ብልቢ ተመሊስና ንዓታቶም መሲልና፣ ጾምና፣ ጸሎትና፣ ምህለላና ኣብ ቅድሜኻ ቅቡል ክኸውን ንስኻ ሓግዘና። መዓት ዘቑርር፣ ምሕረት ዘውርድ፣ ሓጢኣትና ደምሲሱ መወዳእታና ዘጸብቕ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ናይ ሃገርናን ናይ ህዝብናን ሽግርን መከራን ከርተትን ስደትን ጸበባን ድማ ንስኻ ይኣክል በለና። ኣብ ሕማም ዘለዉ ኩሎም ብጸሎት ዘክሩና ዝበሉና፣ ስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ፈውሰ ምሕረትካ ለኣኸሎም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ድራር ዕለት ስኢኖም ዘለዉ ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኣምላኽና ኣብዛ ጸበባ እዚኣ፣ ኣብዛ ሰዓት እዚኣ፣ ኣብ ጸበባ፣ ኣብ እህህታ፣ ኣብ መከራ፣ ኣብ ጭንቂ፣ ኣብ ጸበባ ዘለዉ ኣለዉ እሞ መሰረ ፍጠረሎም። ኣሜን። ዝወፈሩ ደሓን የእትወልና። ኣሜን። ዝገሹ ደሓን ምለሰልና። ወሊድና እነዕብዮም ዘለና ኩሎም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። መልኣካ ቅዱስ ገብርኤል ልኢካ ድማ ተራድኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ እግዝእትየ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ብሩኽ እዩ። ናብ ፍቑር ወድኺ ኢየሱስ ክርስቶስ ምሕረት ለምንልና። ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሳዕን ንዘለዓለመ ዓለም። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር እግዚእ ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን እዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ጻድቃን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ርእስየ ድልዋነ ለሰሚዐ ወንጌል ቅዱስ። ቅዱስ። ፈርሀ ኩሉ ሰብእ ወነገሩ ገብረ እግዚአብሔር ወአእመሩ ምግባሮ። ወፈርሀ ኩሉ ሰብእ ወነገሩ ገብረ እግዚአብሔር ወአእመሩ ምግባሮ። ኩሉ ሰብእ ወነገሩ ገብረ እግዚአብሔር። ወነገሩ ገብረ እግዚአብሔር ወአእመሩ ምግባሮ። ኩሉ ሰብእ ወነገሩ ግብረ እግዚአብሔር ወአእመሩ ምግባሮ። ኩሉ ሰብእ ወነገሩ ግብረ እግዚአብሔር ወአእመሩ ምግባሮ። ሃሌሉያ ቁሙ ወያጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። አማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሐረና፣ ኩሉ ግዜ ድማ ቅረበለልና። ከም ቃልካ ኣንብረና፣ እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና መገድኻ ክንሕዘሉ፣ ተኣዘዝናዮ ክንፍጽመሉ፣ መገድና ከነቕንዓሉ ኣምላኽና ሓግዘና። ጾምና፣ ጸሎትና፣ ምህልላና ድማ ንሰብ ነነዌ ከም ተቐበልካሎም ተቐበለልና። መሓሪ ስለ ዝኾንካ፣ ሓዳግ ስለ ዝኾንካ፣ ይቕረ በሃሊ ስለ ዝኾንካ ኢና ኣምላኽና ንልምነካ ዘለና እሞ፣ ከምቶም ይቕረ ዝበልካሎም ይቕረ በለልና፣ ከምቶም ዝመሓርካዮም መሓረና። መልኣካ ቅዱስ ገብርኤል ልኢካ ድማ ተራድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ ኆኅየ ዲያቆን። ተነሱ። አውሎጊዮስ ኪሪዮስ። ባርክ እግዚኦ ነገረ ዘእምወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም። ወንጌል ሉቃስ ምዕራፍ 11 ካብ ፍቕዲ 29 ክሳብ 36። እቶም ህዝቢ ምስ ተኣከቡ ድማ ክብል ጀመረ፣ እዚ ወለዶ እዚ ሕሱም እዩ፣ ትእምርቲ ይደሊ። ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን። ከምቲ ዮናስ ንሰብ ነነዌ ትእምርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖም እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስዚ ወለዶ እዚ ተንሲኦም ክኹንንዎም እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንመብራህቲ ኣብሪሁ እቶም ዝኣትዉ ብርሃኑ ምእንቲ ክርእዩ፣ ኣብ ቀዋሚ ቀንዴል እምበር፣ ኣብ ከውሒ ወይ ኣብ ትሕቲ ኸፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና፣ ስጋኻ ድማ ጸልማት ይኸውን። እምበኣርከ፣ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ፣ ከምቲ መብራህቲ ብድሙቕ ብርሃኑ ዘብርሃልካ፣ ኩሉ ስጋኻ ብሩህ ክኸውን እዩ። ካብ ኦሪትን ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ይፍቲ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሣእለነ እግዚኦ። ቅዱስ እግዚኦ። ቅዱስ ቅዱስ ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም በስብሐት። ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣ መሰረተ ባተን ዓቃቢ ኣልባብና ንልብናና ዘብራህካልና ጸልማት ሕልናና ኣርሒቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እንተበጃኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። እዛ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዘለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ኣብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራዘብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ምህልላና፣ ጾምና፣ ጸሎትና፣ ሱባኤና ድማ ተቐበለልና። ንሰብ ነነዌ ከም ተለመንካዮም ንዓና ድማ ተለመነና። ንሰብ ነነዌ ከም ዝመሓርካዮም ንዓና ድማ መሓረና። መልኣካ ቅዱስ ገብርኤል ልኢኽካ ድማ ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ጠጥዑሙ ዓድለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣሜን። ህዝቢ ኣምላኽ ከመይ ጸኒሕኩም? እግዚኣብሔር ይመስገን። ኣሜን። እግዚኣብሔር ኣምላኽ ብምሕረቱ ብጸግኡ ብህይወት ስለ ዘጽንሓና ምስጋና ንዑ ይኹኖ። ኣሜን። ከም ፍቓድ ኣምላኽ ዘለናዮ ቅንያት ካልኣይ መዓልቲ ድሮ በጺሕና ኣለና። ንጸውም፣ ንምህለል ናብ ኣምላኽና ኸኣ ከምቶም ንእግዚኣብሔር ኣምላኽ ለሚኖም ዘስምዕዎ ሰብ ነነዌ ንዓኣቶም እግዚኣብሔር ኣምላኽ ኣብነት ብምውሳድ ናብ ኣምላኽ ክንምህለል እሞ ክንረክብ፣ ክንጸውም እሞ ክንረክብ ቤተ ክርስቲያንና ዝሰርዐትልና ጾም እዩ እሞ እግዚኣብሔር ኣምላኽ ይስምዓና። ሎማዓንቲ ዝተነበበልና ወንጌል፣ ወንጌላዊ ሉቃስ ምዕራፍ 11 ካብ ፍቕዲ 29 ኢና ኣንቢብና። እቲ ጽሑፍ እንታይ ይብል ኣሎ? ንዓና ኸ መልእኽቱ እንታይ እዩ? ካብቲ ጽሑፍሲ ንዓና ዝኸውን መልእኽቲ እንታይ ኣሎ? ብሕጽር ዝበለ ክንርኢ ኢና። ካልኣይ ግዜ ከንብቦ እየ። እቶም ህዝቢ ምስ ተኣከቡ ድማ ክብል ጀመረ፣ "እዚ ወለዶ እዚ ሕሱም እዩ፣ ትእምርቲ ኸኣ ይደሊ፣ ብዘይ ትእምርቲ ዮናስ ድማ ትእምርቲ ኣይወሃቦን። ከምቲ ዮናስ ንሰብ ነነዌ ትእምርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖ እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስ እዚ ወለዶ እዚ ተንሲኦም ክኹንንዎም እዮም። ካብ ዮናስ ዝዓቢ ኣብዚ ኣሎ። መብራህቲ ኣብርህዩ፣ እቶም ዝኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዴል እምበር፣ ኣብ ከውሊ ወይ ኣብ ትሕት ዝበለ ትሕቲ ኸፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና፣ ስጋኻ ድማ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ። እቲ ኣባኹም ዘሎ ብርሃን ጸልማት ከይከውን ይጠንቀቕ። ነዚኣ ማእኸለይቲ ጥቕሲ ጌርና ክንዘራረብ ኢና። እምበኣርከ እቲ ኣባኹም ዘሎ ብርሃንሲ ጸልማት ከይከውን ተጠንቀቑ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ፣ ከምቲ መብራህቲ ብድሙቕ ብርሃኑ ዘብርሃልካ፣ ኩሉ ስጋኻ ብሩህ ክኸውን እዩ ይብለና። ስለ ቃሉ እግዚኣብሔር ዝተመስገነ ይኹን። ኣሜን። እቲ ኣባና ዘሎ ብርሃን ጸልማት ከይከውን ንጠንቀቕ። ንሕና ጸጋ መንፈስ ቅዱስ ዝተቐበልና፣ ካብ ስላሴ ዝተወለድና፣ ብክርስቶስ ዝደሓንና፣ ክርስቶስ ዘለና፣ ብርሃን ዓለም ኣባና ብርሃኑ ዘብርሀ፣ እቲ ኣባና ዘሎ ብርሃን ናይ ክርስቶስ እንተሓቢእናዮ፣ ናይ ስጋ መብራህቲ ዓይኒ እያ። እታ ኣብ ልዕሊያ ዘላ 33 ብፍላይ ንክርስቶስ ክነርእዮ ከም ዘለና ትነግረና ኣላ። ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዴል እምበር ኣብ ከውሊ ወይ ኣብ ትሕቲ ኸፈር ዘንብሮ የልቦን። ስለዚ ክርስቶስ ኣባኹም ይብራህ። ክርስቶስ ኣብ ነፍስኹም፣ ኣብ ሰብነትኩም፣ ኣብ ግብርኹም፣ ኣብ ህይወትኩም፣ ኣብ ጉዕዞኹም ክርስቶስ ይረአ። ሰብ ነነዌ ንዮናስ ሰሚዖም እዮም። ሕጂ ግን ብዛዕባ ዮናስ ኣይኮነን ቃል ወንጌል ዝነግረና ዘሎ። ካብ ዮናስ ዝዓቢ ኣብዚ ኣብ ማእኸልኩም ኣሎ ብሎም ኣሎ። ሎማዓንቲ ብዛዕባ ዮናስ ትእምርቲ፣ ዮናስ ትእምርቲ ትደልዩ ኣለኹም። እዚ ሕሱም ወለዶ እዚ፣ እዚ ዘማዊ ወለዶ ትእምርቲ ይደሊ ኣሎ። ካብ ትእምርቲ ዮናስ ዝዓቢ ትእምርቲ ግን ካልእ ኣይወሃቦን እዩ። ስለዚ ኩሎም ነቢያት ይኹን ቅድሚ ክርስቶስ ዝነበሩ፣ ክርስቶስ ኣብኦም ከም ጸላሎት ኮይኑ እዩ ዝነብር ነይሩ። ንዮሴፍ ተርኢና ኣብኡ ክርስቶስ ኣሎ ውሽጡ። ንሳምሶን ተርኢና ሓያል እዩ ሳምሶን፣ ግን ሓይሊ ክርስቶስ ኣብኡ ደይ ንርኢ እንተኾይንና፣ ብዛዕባ ሳምሶን ታሪኹ ምዝራብ ሕጂ ወላ ሓንቲ ትርጉም የብልናን። ኩሉ ነንብቦ ቃል ቅዱስ ወንጌል ክርስቶስ ኣብኡ ክበርህ፣ ክርስቶስ ኣብኡ ክረአ እዩ ኮይኑ እብለና ኣሎ። ስለዚ ኣብ ዮናስ ክርስቶስ ትርእዩ ዘለኹም፣ ኣብ ዮናስ፣ ነቢ ዮናስ ሲ ክርስቶስ ይረአ ኣሎ ዶ? ከምቲ ዮናስ ሰለስተ መዓልትን ሰለስተ ለይትን ኣብ ከብዲ ዓሳ ዝገበረ፣ ወዲ ሰብ ከኣ፣ ክርስቶስ ከኣ ከምኡ ሰለስተ ለይትን ሰለስተ መዓልትን ኣብ መቓብር ጸኒሑ ክትንስእ እዩ። ንኹሎም ምዉታት ከኣ ከተንስኦም እዩ። ከምቲ ዮናስ ተሲኡ ንኹሎም ሞይቶም ዝነበሩ፣ ኣብ ነነዌ ሞይቶም ዝነበሩ ህዝቢ ዘተንስኦም፣ ትሕቲ ኩሉ መዓሙቕ ኣትዩ፣ እግዚኣብሔር ኣምላኽ ግን ካብቲ መዓሙቕ እቲ ንኣምላኽ ይጽውዖ ነይሩ። ኣብ ሞት እውን ንኣምላኽ ይጽውዖ ነይሩ። ስለዚ ዮናስ ካብ ሞት ወጺኡ ነቶም ንሞት ተንጠልጢሎም ዝነበሩ ህዝቢ ነነዌ ኣተንሲእዎም። ሕጂ ከኣ ክርስቶስ ከምኡ ከም ደተንስአና ብነነዌ ረኣይዎ፣ ካብኦም ተምሃሩ። ንሕና ከኣ ትንሳኤ ክርስቶስ ካብ ረኣና፣ ከምቲ ነነዌ ናብ ኣምላኽ ዝተነስሕዎ፣ ከምኡ ዓይነት ንስሓ እንተ ዘይተነሲሕናሲ፣ ሰብ ነነዌ ክፈርዱና እዮም። ሰብ ነነዌ ክፈርዱና እዮም። ኣብዚኣ ክልተ ነገር ኣቐሚጡ ኣሎ። ብትእምርቲ ካብ ዮናስ ዝዓቢ ክርስቶስ ኣብዚ ኣሎ። ብጥበብ ከኣ ካብ ሰሎሞን ዝዓቢ ኣብዚ ኣሎ። ክልተ ዓበይቲ ነገራት። ትእምርቲ ዝእመኑ ኣለዉ፣ ጥበብ ከኣ ዝእመኑ ከኣ ግሪኻውያን ከኣ ኣለዉ። ትእምርቲ ዝደልዩ ኣይሁዳውያን ከኣ ኣለዉ። ጥበብ እንታይ ኢሉ ሃዋርያ ጳውሎስ ኣብ ሰብ ቆሎሴ ምዕራፍ 2 ፍቕዲ 3፣ ብዘሎ ምስጢርን ጥበብን ኣብ ክርስቶስ ኢየሱስ ተሰዊሩ ኣሎ። ሕጂ ብዓይኒ ስጋ ንዮናስ ሪኦሞ፣ ንግስቲ ኣዜብ ከኣ ብዓይኒ ስጋ ንሰሎሞን ሪኣቶ፣ ጥበቡ ኩሉ ደኒቓቶ። ካብቲ ኣብ ዓደይ ከለኹ ዝነገሩኒሲ፣ እዚ ኣብዚ መጽየ ዝሪኦ ዘለኹ ክንዲ ርብዑ ከማን ኣይነገሩንን፣ ክንዲ ንእሽተይ ናቱ እውን ኣይነገሩንን። እግዚኣብሔር ኣምላኽ ዓቢ እዩ ክንድዚ ጥበብ ዝሃበካ ኢላ ንኣምላኽን ንሰሎሞንን ኣመስጊና ንግስቲ ኣዜብ። ንግስቲ ኣዜብ በዚ ጥበብ እዚ ባህ ኢልዋ ተገሪማ፣ ውህበታትን ኩሉ ሰናይ ነገርን ንንጉስ ሰሎሞን ሒዛትሉ ዝመጸት ብሓጎስ ሂባቶ። ካብኡ ዝዓቢ፣ ካብ ሰሎሞን ዝዓቢ ግን ኣብዚ ኣሎ። ሕጂ ብሕልና ዓይኒ በዛ ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ኩሉ ስጋኻ ብሩህ ክኸውን እዩ። ሕምምቲ እንተኾነት ግና ስጋኻ ድማ ጸልማት ክኸውን እዩ። ስለዚ ብዓይኒ መንፈስ ኮይንና ንክርስቶስ ክንሪኦ እዩ ኣብዚ ወንጌል እዚ ዝነግረና ዘሎ። ብስጋ፣ ብዓይኒ ስጋ ክንሪኦ ከለና ሰሎሙን ብዙሕ ነገር ገይሩ፣ ብዙሕ ጥበብ እውን ኣርእይዎም። ግን ብዘሎ ምስጢርን ጥበብን ኣብ ክርስቶስ ኢየሱስ ተሰዊሩ ኣሎ እሞ፣ ንዕኡ ክትርእዩ ኣዒንትኹም ክፈቱ። ክርስቶስ ክግለጸልኩም ኣዒንቲ መንፈስኩም ከምቶም ጻድቃን ጌና ክርስቶስ ከይተወለደ ከሎ መሲሕ ክውለድ እዩ እናበሉ ዝተነበዩን ንዕኡ ንኽውለደሎም ዝተጸበዩን ነቢያት፣ ንስኻትኩም ግን ኣዒንትኹም ይሪኣ ኣለዋ። ስለዚ ኣነ ኣይኮንኩን ዝፈርደኩም፣ ዝፈርድኹም ሰብ ነነዌ፣ ሰብ ነነዌ፣ ንግስቲ ኣዜብ ክፈርድኹም እዮም። ንግስቲ ኣዜብ ኣብ ዜና መዋእል እንተንቢብናዮ፣ ንግስቲ ኣዜብ ድማ ወረ ሰሎሙን ብዛዕባ ስም እግዚኣብሔር ምስ ሰምዐት፣ ብሕንቅል ሕንቅሊተይ ክትፍትኖ መጸት። ምስ ኣዝዩ ብዙሕ ጉዕዞ፣ ምስ ቀመምን ኣዝዩ ብዙሕ ወርቅን፣ ክቡራት ኣእማንን እተጻዕና ኣግማል ኮይና ናብ ኢየሩሳሌም መጸት። ናብ ሰሎሞን ምስ ኣተወት ድማ ኣብ ልባ ዝነበረ ኩሉ ኣዛረበቶ። ሰሎሞን ከኣ ኩሉ ዘረባኣ ገለጸላ። ዘይገለጸላ ካብ ንጉስ እተሰወረ ነገር ኣይነበረን። ንግስቲ ሳባ ጥበብ ሰሎሞንን እታ ዝሰርሓ ቤትን ምስ ረኣየት፣ መልክዕ መኣዱን ኣቃውማ ገላውኡን ኣቃውማ ኣገልገልቱን ኣካይድኦምን ኣሰላልፍኦምን ነቲ ናይ ቤት እግዚኣብሔር ዝድይብሉ መሳልል ምስ ረኣየት ውናኣ ተመስጠት። ንንጉስ ከኣ በለቶ፣ እቲ ኣብ ሃገረይ ከለኹ ብዛዕባ ግብርኻን ብዛዕባ ጥበብካን ዝሰማዕኽዎ ነገር ሓቂ እዩ። መጺኤ ብዓይነይ ክሳዕ ዝርኢ ድማ ነቲ ዘረባ ኣይኣመንክዎን። እንሆ ኸኣ ፈረቓ እኳ ኣይነገሩንን። ካብ ዝሰማዕኽዎ ወረ ዝበዝሕ ጥበብን ጽቡቕ ነገርን ኣሎካ። እቶም ሰብካ ብፁዓን እዮም። እዞም ወርትግ ኣብ ቅድሜኻ ደው ኢሎም ጥበብካ ዝሰምዑ ገላውኻ ብፁዓን እዮም። እቲ ኣብ ዝፋን እስራኤል ከቐምጠካ ዝፈተወካ እግዚኣብሔር ኣምላኽ ብሩኽ እዩ እናበለት ንንጉስ ሰሎሞን ወዲሳቶ። ክርስቶስ ግን ካብ ሰሎሞን ዝዓቢ ኣብዚ ምሳኹም ኣሎ። ከምዚ ንእሽተይ ንንግስቲ ሳባ ካብ ሰሎሞን ዝረኣየቶስ ኣብ ክርስቶስ ክትርእዩ ዶ ኣይከኣልኩምን? ኣምላኽ ኣዒንትኹም ክኸፍተልኩምሲ ገለ ዶ ንኣምላኽ ኣይለመንኩምን? ገለ ዶ ምስ ኣምላኽ ተንበርኪኽኩም እግዚኣብሔር ኣምላኽ ጥበብካ ግለጸልና ኣይበልኩምን? ስለዚ ንግስቲ ኣዜብሲ ንሰሎሞን ክንድዚ ጥበብ፣ ክንድዚ እቶም ምሳኻ ኣብ ጥቓኻ ዘለዉሲ ክንደይ ብፁዓን እዮም ኢላቶ። ኣብ ጥቓ ክርስቶስ ዘለና ኸ ደኣ? ኣብ ቤቱ ዝተጸዋዕና ኸ ደኣ? ስለዚ ብዘሎ ጥበብን ምስጢርን ኣብኡ ዝተሰወረ ክርስቶስ ኣብዚ ምሳና ኣሎ። ንሕና ኸኣ ናቱ ኣገልገልቲ ኮይንና ደድሕሪ ክርስቶስ እናተመለስናስ ከምቲ እቶም ንንጉስ ሰሎሞን ኣብ ጥቕኡ ኮይኖም ብዙሕ ነገር ዝመሃሩ ዝነበሩ፣ እንቋዕ ኣብ ጥቓ ሰሎሞን ኮንና እናበሉ ዝሕጎሱ ዝነበሩ፣ ከምኡ ንሕና ኣብ ጥቓ ክርስቶስ ምህላውና እንተ ደየስተማቒርናዮ፣ ኣብ ጥቓ ክርስቶስ ብልቢ እንተ ዘይሃሊና፣ ብስጋ ጥራሕ ሃሊና እንተ ተመላለስና፣ ንግስቲ ሳባ፣ ንግስቲ ኣዜብ ኣብቲ እዋን ፍርዲ ክትፈርደና እያ። ብኸመይ እያ ትፈርደና? ብግብራ። ጽቡቕ ዝገብሩ ሰባት ነቶም ሕማቕ ዝገብሩ ሰባት ብምንታይ እዮም ዝፈርድዎም? ብግብሮም እዮም ዝፈርድዎም። ሓደ ሰብ እዚኣ ሕማቕ እዚኣ ንግበር ኢሉ፣ እቲ ሓደ ግን ኖ፣ ሕማቕ ካባይ የርሕቆ እንተ ኢሉ ፈሪድዎ ኣሎ። ነቲ ሕማቕ ንግበር ዝብል ዘሎ ፈሪድዎ ኣሎ። ስለዚ እቶም ሰናይ ነገር ዝገብሩ ዘበሉ ብግብሮም ሰናይ ስለ ዝገበሩ ብግብሮም ከይተዛረቡ ከለዉ ክፈርዱኹም እዮም። ስለዚ ሰብ ነነዌ ናብ ኣምላኽ ተመሊሶም እዮም። ንዕኦም እናዘከርና ኸኣ ንእግዚኣብሔር ኣምላኽ፣ ኣምላኽ ከም ሰብ ነነዌ ይቕረ በለልና፣ መሓረና ንብል ኣለና። ግን ከም ሰብ ነነዌ ብልቢ ንእግዚኣብሔር ኣምላኽ ብልብና ንቐርቦን ብልብና ንልምኖን እንድሕር ዘየለና ኮይንና፣ ሰብ ነነዌ ኣክንዲ ናብ ጽድቂ ዝመርሓና ጾም ዝኸውን ከሰስትና ክኾኑ እዮም። ሰብ ነነዌ ፈረድትና ክኾኑ እዮም። ሽሞም እናጸዋዕናስ ንኽፈርዱና ንጽውዖም ኣለና ማለት እዩ። ምኽንያቱ እቲ ቃል ኣምላኽ ከምኡ እዩ ዝብል ዘሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስ እዚ ወለዶ እዚ ተንሲኦም ክኹንንዎም እዮም። ምኽንያቱ ካብ ዮናስ ዝዓቢ ኣብዚ ይዛረበኩም ኣሎ። ንሳቶም ንዮናስ ሰሚዖሞ እዮም። ካብ ዮናስ ዝዓቢ ግን ኣብዚ ይዛረበኩም ኣሎ። ስለዚ ንእግዚኣብሔር ኣምላኽ በቲ ዘፍቅሮ ወዱ ገይሩ ይዛረበና ኣሎ። ብኹሉ መንገዲ ብነቢያት ገይሩ ተዛሪብና። በቲ ዘፍቅሮ ኣብ መወዳእታ ዘመን ግን ኢሉ ሃዋርያ ጳውሎስ ኣብ ዕብራውያን፣ ኣብ መወዳእታ ዘመን ግን በቲ ዘፍቅሮ ወዲ ገይሩ ተዛረበና። ስለዚ ንክርስቶስ ዘይትሰምዕ ነቲ ሙሴ እውን ነቲ ዳሕራይ ዝመጽእ ነቢ ከምዚ ኸማይ ነቢ ኣምላኽ ከተንስአልኩም እዩ ንዑ ዘይትሰምዕ ነብሲ ካብ ህዝባ ክትምንቆስ እያ ኢልዋ። ስለዚ ኣብ ከምዚ ዝኣክል ክብሪ ኣብ ከምዚ ዝኣክል ጽዋዕ ኢና ዘለና እሞ ብፍርሓት ኣምላኽ ክንመላለስ ኣብዚ ምምጻና ብፍርሓት ኣምላኽ እግዚኣብሔር ኣምላኽ ንምኹናንና ኸይከውን ንምምላስና ክትገብሮ ከምቶም ተመለሱ ናይ ብሓቂ ክንምለስ ንደሊ ኢና። ስጋዊ ምምላስ ኣይኮንናን ንምለስ ዘለና ንመላለስ ዘለና። ናይ ብሓቂ ኣምላኽ ንዓኻ ይደሊ እየ፣ ነብሰይ ንዓኻ ትናፍቕ ኣላ፣ ነብሰይ ንዓኻ ትደሊ ኣላ ኣምላኽ ኢልና ናብ ቤቱ ክንመላለስ በዚ ወንጌል እዚ ክርስቶስ ይምህረና ኣሎ። እግዚኣብሔር ኣምላኽ ምውዳቕና ከተንስአና፣ እግዚኣብሔር ኣምላኽ ኣዒንቲ ልቦናና ክኸፍተልና ቅዱስ ፍቓዱ ይኹን። ክብሪ ንኣምላኽ ይኹን። ኣሜን። ቃለ ህይወት ይስማዓልና። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድሓኒ ክርስቶስ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና ንርከብ ኣሎና። ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍሲ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ ብሰማይ ብምድሪ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና። ወሃቤ ህይወት ጸጋ ዘእም ጸጋ ጸጋ ዘእም ጸጋ። ኣሜን ሃሌሉያ ኣልፋ ኦሜጋ ኣልፋ ኦሜጋ። ኢትኅድገነ ኢትኅድገነ ወኢትመንነነ ኢትኅድገነ ኢትኅድገነ ወኢትመንነነ ኣምላከ ሰላም ተራድኣነ ኣምላከ ሰላም ተራድኣነ ኣምላከ ሰላም ተራድኣነ ኣምላከ ሰላም ተራድኣነ። ኢትግድፈነ ኢትግድፈነ ወኢትመንነነ ኢትግድፈነ፣ ኢትግድፈነ ወኢትመንነነ። አምላከ ሰላም ተራድአነ፣ አምላከ ሰላም ተራድአነ፣ አምላከ ሰላም ተራድአነ፣ አምላከ ሰላም ተራድአነ። ኢትግድፈነ፣ ኢትግድፈነ ወኢትመንነነ። ኢትግድፈነ፣ ኢትግድፈነ ወኢትመንነነ። አምላከ ሰላም ተራድአነ፣ አምላከ ሰላም ተራድአነ፣ አምላከ ሰላም ተራድአነ፣ አምላከ ሰላም ተራድአነ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና። ሓይልኻ ሃበና። ኣይትፈለየና፣ ኣይትፈለየና። ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና። ሓይልኻ ሃበና። ኣይትፈለየና፣ ኣይትፈለየና። ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና። ሓይልኻ ሃበና። ኣይትፈለየና፣ ኣይትፈለየና። ሓይልኻ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። መዝሙርና መዝሙር መላእኽቲ ከም ተቐበልካ ተቐበለልና። ኣሜን። ምህልላና፣ ጾምና፣ ጸሎትና ድማ ኣምላኽና ከምቲ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክፈተኩም ዝበልካና፣ ዝተማህለልናዮ ምህልላ ዝጸሎናዮ ጸሎት ድማ ኣብ ቅድሜኻ ቅቡልን ስምዑን ግበረልና። ኣሜን። ከምቲ ንሰብ ነነዌ ተለመንካዮም ንዓና ድማ ተለመነና። ኣሜን። ምምላስና ምምላስ ሰብ ነነዌ ግበረልና። ኣሜን። ብልቢ ስለ ዝተመልሱ፣ ብልቢ ስለ ዝተጣዕሱ፣ ኩሉ ክፍኣቶም ድማ ደርብዮም ናባኻ ስለ ዝቐረቡ ኢኻ መዓት ዘቑረርካሎም፣ ከተውርደሎም ዝሓሰብካ እውን ተጣዓስካሉ እሞ፣ ንሕና ድማ ኣምላኽና ጣዕሳና ምምላስና ብልቢ ካብ ውሽጢ ክኸውን ድማ ንስኻ ሓግዘና። ኣሜን። ካብ ውሽጥን ካብ ልብን እንተኾይኑ ምምላስና ኩሉ ግዜ ንስኻ ቀረባ እምበር ርሑቕ ኣይኮንካን። ትርከብ እምበር ትሰኣን ኣይኮንካን። ትሰምዕ እምበር ተጸቅጥ ኣይኮንካን እሞ ኣምላኽና ምምላስና ምምላስ ሰብ ነነዌ ግበረልና። ኣሜን። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ፣ ዘጸብቕ፣ ዘቕንዕ ጾምን ጸሎትን ሱባኤን ግበረልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ኣብዛ ሰዓት እዚኣ ንሕና ኣብ ብርሃን፣ ኣብ ሙቐት፣ ኣብ ሰላም፣ ኣብ በረኸት ኣለና። ኣብዛ ሰዓት እዚኣ ድማ ኣብ ጸበባ፣ ብኣንጻሩ ኣብ ጸበባ፣ ኣብ ጭንቂ፣ ኣብ እህንታ፣ ኣብ ስቓይ፣ ኣብ ጥምየት፣ ኣብ ጸልማት፣ ኣብ ጎዳጉዲ ዘለዉ ኣለዉ እሞ ኣምላኽና ንኹሎም ቆላሕ በሎም። ኣሜን። ቆላሕ በሎም። ኣሜን። ቆላሕ በሎም። የዒንትኻ ኣብ ኩሉ ሪኣ፣ ኢድካ ድማ ኣብ ኩሉ ትበጺሓ እሞ ኣምላኽና፣ በዒንትኻ በዒንቲ ምሕረት ጠሚትካ፣ ኢድካ ኢድ ምሕረት ዘርጊሕካ ድማ ካብቲ ዘለዎ ኩሉ ኣጋላግሎም። ኣሜን። ንዓና ኣብ ጽቡቕ ዘለና ድማ ብመንፈዓትና ዘይኮነስ ደኣ ብናትካ ጸጋ፣ ብናትካ በረኸት ከይተገባኣና እዩ እሞ ነመስግነካ ኣሎና። ኣሜን። እዚ ቤት እዚ ኣምላኽና ነፍሲ እንዕድገሉ፣ ናብ ሰማይ እንጥምተሉ፣ ሰማያዊ ሃገር እንወርሰሉ ግበረልና። ኣሜን። ስለ ኩሉ ተመስገን። መልኣካ ቅዱስ ገብርኤል ልኢካ ድማ ካብ ነፍሲ ጥፋት፣ ካብ ስጋ ጉድኣት ሓልወና። ናብ ቤትካ ምምጻእና ሰላም ገርካልና ኢኻ እሞ፣ ነናብ ቤትና ምኻድና ድማ ሰላም ግበረልና። ምሳና ዝወዓልካ ተመስገን። ምሳና ክትሓድር ንመዕቆበካ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዑረን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እምኩሉ ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ብዝሓለፈ ይምሓረና ወዘይመጽእ ይዕቀበነ፣ ከማሁ በእንተ እግዝእትነ ማርያም መሐረነ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን። You have to turn off the AirPlay first. It's already off. It's already off now.